በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ህዝበ ክርስቲያን ከመይ ኣለኹም? ኣነ እግዚኣብሔር ይመስገን፣ ክብሪ ይስፋሕ መድኃኔ ዓለም ኣቦይ። ልዑል እግዚኣብሔር ኣምላኽና ክሳብ እዛ ሰዓት እዚኣ ብጥዕናን ብጸጋን ስለ ዝዓቀበና ክብርን ምስጋናን ኣምልኮን ውዳሴን ዘለኣለም ንዕኡ ይኹኖ። ከምኡ እውን ነታ ርህርህቲ ህሊና ዝኾነት ቅድስቲ ድንግል ማርያም ኣዴና ጽዮን መጸግዒትና ወላዲት ኣምላኽ ክብርን ምስጋናን ውዳሴን ይብጽሓያ። ከምኡ እውን ንኹሎም ቅዱሳን ከከም መዓርጎም እግዚኣብሔር ኣምላኽና ብዝሃቦም ቃል ኪዳን ብዝሃቦም ጸጋ ክብርን ምስጋናን ዘለኣለም ንዕኦም ይኹን። ኣሜን። ኣቡነ እስትንፋሰ ክርስቶሰይ መንፈሳዊ ግጥሚ። ኣቡነ እስትንፋሰ ክርስቶሰይ ባርኹለይ ኣንደበተይ። ኣቡነ እስትንፋሰ ክርስቶስ ኣቦየ፣ ይፍቲ እሞ ዓይኒ ልቦናይ ክበርሃለየ። ኣበይ እኳ ኢለዮ ከልዕል ንስምኩም፣ ንመስተስረይ ሓጢኣተይ ደኣለይ ደልየ በረከትኩም። ንመስተስረይ ሓጢኣተይ ደኣ እምበር ደልየ በረከትኩም። ስምኩም ኣመና የደንቕ፣ ካብ መዓር ወለላ ይጥዕም፣ እስትንፋስ ናይዛ ዓለም ተሰይምኩም። እዋይ ተዓዲልኩም ብእውነት ኣቦየ ፈጢርልኩም፣ ስሙ ክህበኩምሲ ዘይኮን ተዓዲልኩም። ክቡር ኣቦይ ሓላል ገጽኩም ይምስክራልኩም፣ ናባኹም ክጥምት ከለኹ ልበይ ደስታ ትመልኣልኩም። ናባኹም ክጥምት ከለኹ ልበይ ደስታ ትመልኣልኩም። ኣቤት እቲ መልክዕኩም፣ ኣቤት እቲ ትሕትናኩም፣ ጥምት ውዒለ እኳ ዘይጸግባ የዒንተይ ንዓኹም። ሰላምኩም ዘይውዳእ ንዓና ንደቅኹም ሂብኩም፣ ቃል ኪዳን ሓሊኹም ትሕልውና ክንስዕብ ኣሰር ኣሰርኩም። ከይንወድቕ እውን ትመጹ ኣብታ ዝጸዋዕናኩም። ዕውራት ኮይንና እምበር ኩሉ ግዜ ኣብ ጎንና እንዲኹም። ዕውራት ኮይንና እምበር ኩሉ ግዜ ኣብ ጎንና እንዲኹም። እስትንፋሰ ክርስቶሰይ የዒንትኹም ክንደይ ይደምቃ፣ ብርሃን ናይ መድኃኔ ዓለመይ ክትርእዩ ዘንጸባርቓ። በቲ የዒንትኹም ክርኢ ክፈቱለይ መንገዲ ጽድቂ፣ በቲ እግርኹም እውን መርሑኒ እሙን መንገዲ ሓቂ። ብትሩፋተይ ዘይኮነስ ብኽቡር ስምኩም እዩ ኣቦይ ጻድቅ፣ ብሓሳበይ ዘይኮነስ በቲ ናትኩም ተጋድሎ እዩ ደልየ ናባኹም ክጠብቕ። ብሓሳበይ ዘይኮነስ በቲ ናትኩም ተጋድሎ እዩ ደልየ ናባኹም ክጠብቕ። ኣቦዋየ ሕልናኹም ሕጊ ምግባር ዘለመደ ቅዱስ እዩ። እንትርፎ ጽድቂ ሓጢኣት ዘይገበረ ርህሩህ ሕልና እዩ። ሕልናይ ኳሕኩሑ ኣቦየ ብቅዱስ ሓሳብ ክመልእ ካብ ኩሉ ትምኒተይ እዩ። ብናይ መስቀል መከራ ክመልእ ዓለም ክንዕቕ ናይ ወትሩ ድሌተይ እዩ። ብናይ መስቀል መከራ ክመልእ ዓለም ክንዕቕ ናይ ወትሩ ድሌተይ እዩ። ከናፍርኩም ብፍቕሪ ክርስቶስ ዝመልኣ ወትሩ ጥዑም ዝወጸን፣ ሃጽ ጽላግጺ ዕሽነት ዘይምልከተን እኳ ዘይናተን። መሃሩኒ ኣቦየ ነዘን ናተይ ኣበይ ከይደ ከም ዘህንጸን፣ ከማኹም ክበቕዓ የሕዋተይ ብምምላስ ብቕድስና ክመልአን። ከማኹም ክበቕዓ የሕዋተይ ብምምላስ ብቕድስና ክመልአን። መንፈሳዊ ብርሃን ዝመልኦ እዩ እቲ ብሩህ ገጽኩም፣ ትሕትና ዝንበቦ ቆላሕታ እውን ኣለዎ የዒንትኹም። ኣድኒቐ ዘይጸግቦ እቲ ልግስናኹም፣ እቲ ርህርህናኹም፣ ብፍላይ ድማ እታ ካብ ሲኦል ኣሽሓት ዝሰሓበት ወርቃዊት መስቀልኩም። ብእምነትኩም ተባዕ ጎቦ ናይ መናፍቃን ዘግዓዝኩም፣ እምነት ንዘይብሎም ዓቢ መምህር እንዲኹም። ኣየ ሕልና፣ ኣየ ሕልና፣ ኣየ ንሕና ድማ ይሕዝን ምጽዋዕና ደቅኹም። ጎቦስ ይትረፍ እሞ በስመ ኣብ እኳ ኣብያትና ብምሉእ እምነት ከማኹም። ጎቦስ ይትረፍ እሞ በስመ ኣብ እኳ ኣብያትና ብምሉእ እምነት ከማኹም። እስትንፋሰ ክርስቶስ ኣቦየ በረከትኩም ይሕደረና። ንድኹማት ደቅኹም ከምታ ቃል ኪዳንኩም ኣይትፈለዩና። ኣይ ግብሪ ኣይ እምነት ኢና እሞ ሕቑፍ ድግፍ ኣቡልና። ኣዋድቓና ከይከፍእ ብኽልተ ኣእዳውኩም ሰለይ ኣቡልና። ኣዋድቓና ከይከፍእ ብኽልተ ኣእዳውኩም ሰለይ ኣቡልና። ናይ ኣቦታትና ግብሪ ዘይብልና ዓያሺና፣ ዓያሺና ደቅኹም። ኣሰርኩም ክንክተል ኣብ ልቢ ኩልና ሰፈሪኹም። ትስእ ክንብል ቁጽይ ዘብለና ጸላኢና እሰሩልና ሓደራኹም። ከመይሲ ገና ኢና ኣይደልደልናን ከይጻወተልና ዲያብሎስ ሓደራኹም። ከመይሲ ኣይደልደልናን ኢና ከይጻወተልና ዲያብሎስ ሓደራኹም። ብእስትንፋስኩም ምልእዋ ንቤት ኩሎም ኣሕዋትና፣ ጭንቀት፣ ሕማም፣ ዓሌትነት ኩሉ ኡፍ ኢልኩም ኣውጽኡልና። ምስ ሓጢኣትና በየን ገጽ ክንጥምትኖ ንፈጣሪና። ይፍቲ ኣቦዬ በደልና ከይረኣኹም ሓጢኣትና ስረዩልና። ብንጹህ ልቢ ከነገልግል ምሉእ ድልየት እዩ ዘለና። መንገዲ ጽድቂ ክንከይድ እዩ ናይ ኩሉ ግዜ ድሌትና። ነቲ ዘይረአ እኩይ ጸላኢና ዓይኑ የዕዊርልና። ክሳብ ዓይንና ንኸፍት ሓደራኹም ደግፉኑ። ደገፍኩም ኣይፈለየና። ክሳብ ዓይንና ንኸፍት ሓደራኹም ደገፍኩም ኣይፈለየና። በሉ ኣቦዬ ልመናና ብዙሕ እዩ፣ ኣበይ ክንዝርዝሮ? ካብ ህፃንነትና ዝኣበስናዮ በየንከ ክንጅምሮ? ናብ ኣምላኽኩም ደኣ ኣቕርቡና፣ እቲ ይቕረ በሃሊ ዘይሕለሎ። ኣሰርኩም ክንስዕብ ሃይማኖትና ቀጥ ኣቢልና ክንክተሎ። ኣሰርኩም ክንስዕብ ሃይማኖትና ቀጥ ኣቢልና ክንክተሎ። ኣሜን፣ ኣሜን። በረኸትን ጸሎትን ተራዳእነትን ደገፍን ናይ ኣቡነ እስትንፋሰ ክርስቶስ ኣቦይ ምስ ኩላትና ይኹን። ኣሜን። ወስብሐት ለእግዚአብሔር ልዑል ወለወላዲቱ ቅድስት ድንግል ወለመስቀሉ ክቡር። ዝወደቐ ዝነጠበ ብኣፈ ቅዱሳን ትጉሃን መላእክት ይተኣረመለይ። ኣሜን።